ስማዕ ወልድን መንፈስ ቅዱስን ሓደ ኣምላኽ ኣሜን። ከመይ ኢልኩም ኩልኻኩም ብኦንላይን ብፌስቡክን ከምኡ ከዓ ብቴሌፎን ምሳና ሓቢርኩም ነዚ ናይ ፀሎት ግዜ ተሳተፉ ዘለኹ እግዚኣብሔር ኣምላኽና ምስጋናን ክብርን ይብፅሓዮ። ኣምላኽ ብረድየቱ ክሳብ እዛ ሰዓት እያ ዝሓልወና ንሕና ብዝገበርናዮ ግብሪ ፅድቂ ዘይኮነ እግዚኣብሔር በቲ ዘፍቀረና መጠን እዩ። ስለዚ ነቲ ዝገበረና ኩሉ ንእግዚኣብሔር ካብ ምስጋና ንቐራብ ንላዕሊ ንብሎ ነገር የብና። ክንበበልና ዝፀንሐ ወንጌል ማቴዎስ ምዕራፍ 27 ካብ ቁፅሪ 62 ክሳብ መወዳእታ እዩ ነይሩ። ንፅብሒቱ ድሕሪቲ ምድላው እቲ ውዕል መዓልቲ ሊቃውንቲ ካህናትን ፈሪሳውያንን ናብ ጲላጦስ ተኣኪቦም ጐይታይ እቲ መስሓቲ ብህይወት ከሎ ድሕሪ ሰለስተ መዓልቲ ክትንስእ ከም ዝበለ ዘከርና፣ ስለዚ ደቀ መዛሙርቱ ብሬት መፅኦም ከይሰርክዎ እሞ ንህዝቢ ካብ ሞታት ተንሲኡ ከይብሉ ካብታ ቀዳሜይትስ እታ ድሓሪት ስሕተት ከይትገድል እታ መቓብር ከዓ ክሳብ ሰለስተ መዓልቲ ክትሕሎ ኣዝዝ በልዎ። ጲላጦስ ሓለውትን ነብልኩም ኬድኩም ከም ፍልጠትኩም ኣፅኒዕኩም ሓለውዎ ኣሎ። ከይዶም ነቲ መቓብር ኣፅኒዕዎ ነቲ እምኒ ድማ ምስቶም ሓለውቲ ኮይኖም ማሕተም ገበሩሉ ዝብል እዩ። ጐይታናን መድሓኒናን ኢየሱስ ክርስቶስ ኣብ መስቀል ኣብ ዝተሰቐለሉ ግዜ ዘይተገበረ ነገር ኣብ ክበሃል ይከኣል። ኩሉ ትክፉእ ዘበለ ኩሉ ይግበር እዮ፣ ኩሉ ይተሓባብ እዮ። እቲ ክሲ ኣብ ርእሲ ጐይታ ዝቐረበ ብኩሉ እዩ እዮ፣ ብፖለቲካ ኣነ ንጉስ ኣይሁድየ ይብል ፖለቲካ ዝቐረብሉ ክሲ ኣነ ናይ ኣይሁድ ንጉስ እየ ኢሉ ንነብሱ ከም ንጉስ ቆርፅ ይቆፅራ ትብለ። እታ ካልኣይቲ ብሃይማኖት እያ። እታ ካልኣይቲ ብሃይማኖት ዝቐረበት ክሲ ከዓ ኣነ ኣምላኽ ወርዳ ኣምላኽ እየ ይብል። እቲ ሳልሳይ ካብ ህዝቢ ዝተኣከበ እቲ ካብ ህዝቢ ዝተኣከበ እንታይ እዩ? ስምዒት ኢሞሽን ኣብ ውሽጢ ሓንቲ ሰሙ ተኣምር ይተራዩ ሆሳይና ንጐይታ ክዳኖም ኣብ መሬት እናንፀፉ ዕልል እናበሉ ስየ ተሊዖም ኣድሕነና ቦታ እናበሉ ብሓጎስ ዝኣተዉ ሰባት ዓርቢ ብስምዒት ብዘይርድእ ብህቡ ኮይታ እተን ዓርቢ ዘመስገና ከናፍር ተንባ ሰንበት ዘመስቀላ ከናፍር እተን ሰንበት ኣድሕነና ኮይታ ጐይታ ኢኻ ጐይታ ኢኻ ክብላ ዝወዓላ ከናፍር ዓርቢ እንታይ ይብላ ነይረን? ስቐሎ ስቐሎ ስቐሎ። ኣብ ስቕለት ጐይታ ዘይተሓባበረ የለ። ከም ዝብለኩም እቲ ክሲ ብፖለቲካ እዩ፣ እቲ ክሲ ብሃይማኖት እዩ፣ እቲ ክሲ ብኣድማ እዩ፣ ብሆይ ጐይታ እዩ። እዚ ስለ ዝኾነ ከዓ ንጐይታ ኣመስቀሰቕ ኢሎም ንክርስቶስ ኣብ መስቀል ክሰቕልዎ እንከለዉ ሕፍረት ዘበለ ንዕቁ እዩ ዝብለና መፅሓፍ ቅዱስ። ሕፍረት ዘበለ ንዕቁ
እዚ ሕጂ ንእሽቶ ጨርቂ ኣብዚቱ ኣብ ገለን ተዓጢቕካ ዝሰኣል ስእሊ ከምኡ ነበር ጥራሕ ዝበል ዝለና ማናቱ ሕብረት ዘበለኒ ኣኹ ኣብ መስቀል ኣብ መንጎ ክልተ ኸተት ዓለም እቲ በርባ ሰራኢ ከታሪ ዓማፂ ቀታሪ ክፍታሕ እቲ ንጹህ ክርስቶስ ግን ክስቀል ዝፈረደት ዓለም ዘላትና ኣብቲ ዋንቲ ኩሉ ተሓባቢሩ ኣብ ርእሲ ክርስቶስ እቲ ሓጢኣት ዘበለ ኩሉ ኣብ ተፃዒኑ ብሰብ ኩሉ ከም ሓጢኣተኛ ተራእዩ ከቢድ ነገር ኣብ ርእሲ ክርስቶስ ወሪዱ ከቢድ ዝነበረ ኩሉ ከቢድ ዘበለ ኩሉ ፀለመ ዘበለ ኩሉ ኣብ ርእሲ ክርስቶስ ወሪዱ ኣብቲ ድምፂ ትገብሩ ስለ ዘለኹም ብርብሸና ኣሎ ሚት ትገብርዎ ስለዚ ክርስቶስ ክስቀል ከሎ ኩሉ እዩ ነይሩ ኣብ ግዜ ክፉእ ኩሉ ክፉእ እዩ ዝተሓባበረ ኣብ ግዜ ሕማቕ ኩሉ ሕማቕ እዩ ዝተሓባበረ ኩሎም እቶም ሊቃነ ካህናት ዝበሃሉ ኩሎም ቀተልትን ዓመፅትን ሰቐልትን እዮም ነይሮ ሕጂ ናይ 2000 ዓመት ኢና ንርኢ ዘለና ኣብዚ ዘመንና ንጹህ ዝረክሰሉ ርክሰት ሓቂ ዝግበረሉ ክርስቶስ ክስቀል ከሎ ንጹህ ዝኾነ ክርስቶስ ክስቀል ከሎ ገበነኛን ሓጢአተኛን ርኩስን በዳልን ቀታልን በርባን ግን ተፈትሑ ዓለምኩም እያ ሎሚ ፅቡቅ ፅባሕ ንጎግንቲ ዝኸፈ እዩ ኣብ ዓለም ስለዚ እዚ ሕጂ ዘለናሉ ዘመን ልካ ንዑ ዝመስል ሎሚ ንቓል እግዚኣብሔር ከም ፈሪሳውያን ዘይፈልጦ ሰብ ኣሉ ዳርጋ ክበሃል ይከኣል የፍራሓካ እዩቲ ኣብ ወንጌል ማቴዎስ ምዕራፍ 24 ዘሎ ንምስክር ኣብ ኩሉ ዓለም ወንጌል ክስበኺ ዝተባሃለሉ ዘመን ይመስል ብኡ መጠን ከዓ ሓጢኣት ሰብ እናበዝሐ ዝኸለሉ ዘመን ክንዲ ሎሚ ክፍኣት ኣይበዝሐን ክንዲ ሎሚ ሰብ ንቤተ ክርስቲያን ኣይተጓዓዘን ክንዲ ሎሚ ሰባኺ ኣይበዝሐን ክንዲ ሎሚ ጸላይ ኣይበዝሐን ቤተ ክርስቲያን ተዓፂሲ ፅርግያታት ብፀፋሕ ዕጠን ንርኢ ዘለና ዘመን ምክንያቱ ኣብ ቅድሚ እግዚኣብሔር ርክሰትና ኣዝዩ በዚሑ ስለ ዘሎ ሎሚ ንድሕነት ዘይኮነ ንህልኽ ወንጌል ዘይስበኸሉ ዘመን እየ ኣብ ቤተ ክርስቲያን ኦርቶዶክስ ዓመታት ነይሮም ኣብታ ቤተ ክርስቲያን ዓብዮም ኣብታ ቤተ ክርስቲያን መንገዲ እግዚኣብሔር ፈሊጦም ኣብታ ቤተ ክርስቲያን እግዚኣብሔር ፈሊጦም ኣብታ ቤተ ክርስቲያን ንኣምላኽ ፈሊጦም ገሊኦ መስወረ ቆረብትን ኣቁረብትን ነይሮም ነታ ቤተክርስቲያን ሎሚ ጥራሕ ዝባናዊ ፀም ዝቐልጥዋ ፈቐዳ ዓዳጋታት ማልያ ኣለ ኣብታ ቤተ ክርስቲያን ኮይኖም ናይታ ቤተ ክርስቲያን ምግቢ እናተመገቡ ናይታ ቤተ ክርስቲያን ዝመስሉ ዝተጎላበቡ ኣብ ኣፍ ደገ ቤተ ክርስቲያን ኮይኖም ለይትን መዓልትን ክሲ ናይ ሰብ ክፅሕፉ ዝውዕሉ እታ ማዕተብካ ቤ በፂሓላ ቁልፊ ለካዶ እታ ነፀረኻ ከመይ ዘቢላ ኣላ
እተርሳ ከበይሉሎ ኢሎ ከምቀራን በዓይ አባ ደግ ሆይኖ ህዝቢ ዘሳቡቡ ናይ ታሪክ ክርስቲያን ሙስሊም አለያው ሎሚ እቲ ትርክሰት እቲ ቃል እግዚአብሔር አምላክ ወላ ይነገር በርባን ይፈታህ ዝብል ስብከት ይዘሎ። ስለዚህ አብዘዋን እዚ ምናልባት ኩላትና ተዓንታይ ዓይነት ማዓት ይመፅና ንብልኸውን ባዓትና ዝምፃናዮ ማዓት ይበር እግዚአብሔር መሃል እዩ። ሎሚ ቤተ ክርስቲያን ገርብሮ ወይሉ ተዓፂው ዝዕጠረሉ መቅደሱን ግዜ ተሳኢሉ ኣብ ሕማቅ ኩነታት ኣለና ንስሓ ድየና ይ ኩላትና ኩላትና ኣኔ ካልኦት ካልኦት ኩላትና በፍላይ ብራህታ ይማሮ እሞ እቶም ሊቃነ ካህናትን እቶም ኣይሁድን ኣብ ርእሲ ክርስቶስ ከሰስቲ እዮም ገይሮም ክሲ መስረቲ ክሲ ጠርነቲ ክሲ ኣገብቲ እዮም ገይሮም። ሎሚ ቆም ኮይና ከይድልዎን ትቀረሉ ባና እዩ ናብ ሰብ እተወጣወጥ ሓንቲ ኣፃብዕትኻ ሰለስተ ኣፃብዕትኻ ከዓ ንስኻኸ እየን ዝብለኻ ሎ እግዚኣብሔር ኮም እዩ ዝብለና። ስለዚ ቅድም ንዓኻትኩም ረኣዩ ይብልና ወይታ ኣብ ዓይንኻ ዘሎ ረአሞ ኣብ ዓይነ ምስታይከኽእ እሞ ኩላትና ኣኔ ከምኡ ኢሉ ሚክያ ኣብ መፅሓፍ ቅዱስና ነህምያ ኣነን ሓጢኣት ኣነን ህዝበይን በደልናካ እዩ ኣነን ህዝበይ ህዝበይ በደለ ይበለ ኣነን ህዝበይ። ስለዚ ኩላትና ቅድሚ እግዚኣብሔር ሓጢኣትና ሰማይ በፅሒ እዩ ዝኽሉ እምበር እዚ ድራ እሞ ኣብ ከብድና ካልእ ተሰኪምና ንኸይድ ኣብ በጎረርና ካልእ ተሰኪምና ንካልእ ነውፅእ ካልእ ንከልኻ ድኣ እሞ ብዓይኒ ዘይረአ ንእሽቶ ፍጡር ንኩላ ዓለም ብምልእታ ብብረተ ትኽልክሎ ብመልፋዓይ ትኽልክሎ ብትምህርቲ ትኽልክሎ ብመድሃኒታይ ትኽልክሎ ትምስራት ብመድሃኒታይ ብወልሓት ትኽልክሎ ዘይትኽእል በቲ ካብ ኣምላኽ ተባበካ ተፀብማይ ጥራሕ ጌርካ ትከላኸል ትኽእል። እዚ መቕፃዕቲ እዚ ሓጢኣትና ዝወለዶ እዩ ዘመን ከምዚ ገይሩ ኣይረኸሰን። ሎሚ እዩ እግዚኣብሔር ክትፈጥር እንከለኻሲ ተጋጊኻ ዝተባሃለሉ ዘመን ሕጂ ኣነ ወዲ ጌርካ ዝፈጠርካ ጌጋ ስለዝገበርካ ብነፍሰይ ባኮይ ዘለኹ ዝተባሃለሉ ዘመን ሕጂ ክትፈጥረኒ እንከለኻ ጓኮይ ጌርካ ዝፈጠርካኒ ግጉይ ጌርካ እግዚኣብሔር ኣነ ግን ወዲየ ዝተባሃለሉ ዘመን ሕጂ። ሎሚ ነፍስ ወከፍ ሰብ ኣብ ገዝኡ ከብዱ ሓቂፉ ዝሓድር ወዲ ሰበይቲ ወይ ወዱ ሰበይቲ ኮይኑ ከይመፅኦ ዝፈርሕ ሰብ ጓሉ ሰብኣይ ኮይና ሰበይቲ ሒዛ ከይትመፆ ዝፈርሕ ሰብ እዋኑ ኣዝዩ ዝረኸሰሉ ዘመን ክሲ ኣብ ርእሲ ክሲ እናተደርደረ ዝሓዝለሉ ዘመን ንጹህ ርኩስ ዝቁፀረሉ ዘመን ቅድስና ሓጢኣት ዝቁፀረሉ ዘመን ልክዕ ከምቲ ክርስቶስ ዝተሰቐለሉ ዘመን ስቕለት ዘመን እዩ። ኣብዚ እዋን እዚ ንእግዚኣብሔር ምስዓብ የድልየና እዩ ንእግዚኣብሔር ምኽታል የድልየና እዩ ንድሕሪ እግዚኣብሔር ምኻል የድልየና እዩ እሞ እግዚኣብሔር ይደግፈና እግዚኣብሔር ምሕረት ዝኣኸልና ፀሎት ሕሙማት ከነብፅሒና ኩላትና ንኩሎም ሕሙማት ንፈልጦም ኣስማቶም እናዘከርና ንዘይንፈልጦም ከዓ እግዚኣብሔር ናትና ኣጀንዳ እኳ እንተዘይኮኑ ናትና ናይ ፀሎት ኣርእስቲ እኳ እንተዘይኮኑ ናትካ ግንዮም ኢልና ነቶም ዘይንፈልጦም ኩሎም ንስኻ ትፈልጦም ኢኻ እግዚኣብሔር ንኸባኸብቲ እውን ንኩሎም በብስማቶም ትፈልጦም እግዚኣብሔር ሰብ ርእስና ናብ ቅድሚ ኣብ ቅድሚ ቁፅራት የንፈልጠኒ እሞ ጎይታ ኩሎም ኢልና ንፀሊ እግዚኣብሔር ሰብኩ ይደግፈና።